ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ምድንፋዕ ምትሕብባር ፖሊሳዊ ዕማምን ምምካት ዝተወደበ ገበንን ዘተኮረ ዞባዊ ዓውደ ዘተ ኣብ ኣስመራ ተኸፊቱ። ሆስፒታል ከተማ ኣፍዓበት ኣገልግሎት መጥባሕቲ ክህብ ጀሚሩ። ኣብ ንኡስ ዞባ ማይምነ ምርጫታት ደያኑ፣ ኮማዊ ኣብያተ ፍርድን ሽማግለታት ዕርቅን ተኻይዱ። ሓሙሽተ ወነንቲ ኒውክለሳዊ ጽዋር ዝኾና ሃገራት ጸጥታዊ ብድሆታት ንምምካት ክሰርሓ ተረዳዲአን። ኢራን በብዓይነቱ ሓደሽቲ ጽዋር ንምርኢት ኣቕሪባ። ላዕለዋይ ቤት ፍርዲ ቬኔዙዋላ ኣብ ልዕሊ ኹዋን ጉዋንዶ እገዳ ኣጽዲቑ። ቤት ጽሕፈት ምክልኻል ሓሽሽን ገበናትን ውድብ ሕቡራት ሃገራት ምስ ሚኒስትሪ ጉዳያት ወጻኢ ኤርትራ፣ ምስ ዞባዊ ውድብ ኢጋድ፣ ከምኡውን ምስ ኣህጉራዊ ፖሊስ ማለት ኢንተርፖል ብምውሃድ ዝወደቦ ኣብ ምድንፋዕ ምትሕብባር ኣህጉራውን ዞባውን ሓይልታት ፖሊስ ኣብ ምብራቕ ኣፍሪቃ ዘተኮረ ናይ ሰለስተ መዓልታት ዞባዊ ዓውደ ዘተ ትማሊ ኣብ ኣስመራ ሆቴል ኣስመራ ፓላስ ተኸፊቱ። ኣብ መኽፈቲ ስነ ስርዓት እቲ ዓውደ ዘተ ቃል ዘስምዐ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ፣ ዝኾነት ሃገር ካብ ተርእዮ ገበናት ውሑስቲ እያ ክበሃል ከም ዘይከኣል፣ ስለዚ ድማ ዶብ ሰገር ውዱብ ገበናትን ንዘስዕቦ ኩሉ መዳያዊ ሃስያ ንምክልኻልን ንምቁጽጻርን ኣብ መንጎ ኣኽበርቲ ሕጊ ዝተፈላለያ ሃገራት ውሁድ ጻዕርን ምትሕብባርን ክህሉ ወሳኒ ምዃኑ ገሊጹ። ኣብ ቤት ጽሕፈት ምክልኻል ሓሽሽን ገበናትን ውድብ ሕቡራት ሃገራት ሓላፊ ምክትታል ዶብ ሰገር ውዱብ ገበናትን መደባት ጸረ ሽበራን ሚስተር ዮሃን ክሮጀር ብወገኑ፣ እቲ ዓውደ ዘተ ንተበግሶ ሃገራት ዞባ ምብራቕ ኣፍሪቃ ምክልኻል ውዱብ ገበናት ዘጉልሕ ምዃኑ ብምግላጽ፣ ዶብ ሰገር ገበናት ንሓንቲ ሃገር ጥራይ ዝግደፍ ዕማም ብዘይምዃኑ፣ ብሓበራዊ ስራሕን መረዳእታን ምምካቱ ኣገዳሲ ከም ዝኾነ ሓቢሩ። ኣብቲ ኣጋጣሚ ወኪል ሚኒስትሪ ጉዳያት ወጻኢ ኤርትራ፣ ኣምባሳደራት ጀርመንን ዓባይ ብሪጣንያን ኣብ ኤርትራ፣ ከምኡውን ፈጻሚት ጉዳያት ተልእኾ ኤውሮጳዊ ሕብረት ኣብ ኤርትራ ቃል ኣስሚዖም። ኣወሃዲት ናይቲ ዞባዊ ዓውደ ዘተ ወይዘሪት ኣስመረት ተስፋይ ንኤሪና ኣብ ዝሃበቶ ሓበሬታ፣ እቲ ዕላማ ሃገራት ዞባ ምብራቕ ኣፍሪቃ ብሓበራዊ ጻዕርን ቅልጡፍ ናይ ምልውዋጥ ሓበሬታን ውዱብ ገበናት ንምክልኻል ዘኽእለን ባይታ ንምጥጣሕ ምዃኑ ኣፍሊጣ። ኣብዚ ካብ ኤርትራ፣ ሶማልያ፣ ኢትዮጵያ፣ ኬንያን ኡጋንዳን ዝተወከሉ ኣኽበርቲ ሕጊ፣ ከምኡውን ክኢላታት ምክልኻል ገበን ቤት ጽሕፈት ምክልኻል ሓሽሽን ገበናትን ሕቡራት ሃገራት፣ ዞባዊ ውድብ ኢጋድን ኣህጉራዊ ፖሊስን ዝሳተፍዎ ዘለዉ ዓውደ ዘተ፣ ኣብ ውዕላት ውድብ ሕቡራት ሃገራት ኣብ ዶብ ሰገር ውዱብ ገበናት፣ ኣብ ንጥፈታት ዘይሕጋዊ ምንቅስቓስ ንግድን ደቂ ሰብን ፍልሰተኛታትን፣ ከምኡውን ጎናዊ መሰለት ገበነኛታት ኣብ ዝብሉ ዛዕባታት ኣስተምህሮን ዘተን ይካየድ ኣሎ። እዚ ክሳብ ጽባሕ ዝቕጽል ዞባዊ ዓውደ ዘተ ብተወሳኺ፣ ምርግጋጽ ኣድማዕነት ኣገባብ መርመራ ኣብ ጉዳያት ውዱብ ገበናት፣ ንጥፈታት ኣህጉራዊ ፖሊስን ምድንፋዕ ኣህጉራዊ ፖሊሳዊ ስራሕን፣ ከምኡውን ዲጂታላዊ መርመራን ገንዘባዊ መርመራን ኣብ ዝብሉ ዛዕባታት ክዝቲ ምዃኑ ብተወሳኺ ተፈሊጡ ኣሎ። ሆስፒታል ኣፍዓበት ዘድልዮ መሰረታዊ ናውቲ ተማሊእሉ ኣገልግሎት ክህብ ከም ዝጀመረ ኣብቲ ሆስፒታል ክኢላ መጥባሕቲ ዶክተር ዮናስ ክፍለማርያም ንኤሪና ሓቢሩ። ሆስፒታል ኣፍዓበት ካብ መወዳእታ ወርሒ ታሕሳስ 2018 ኣገልግሎት መጥባሕቲ ክህብ ከም ዝጀመረ፣ ዛጊት ድማ ሽዱሽተ ዓበይትን ብርክት ዝበሉ ንኣሽቱ መጥባሕትታትን ከም ዘካየደ ዝሓበረ ዶክተር ዮናስ፣ ንኡሳን ዞባታት ናቕፋ፣ ኣዶብሓን ቃሩራን እውን ተጠቀምቲ ናይዚ ኣገልግሎት ኮይነን ከም ዘለዋ ገሊጹ። እቲ ሆስፒታል ኣገልግሎት መጥባሕቲ ምጅማሩ፣ ነቶም ካብ ርሑቕ ገጠራት ዝመጹ መጥባሕቲ ዘድልዮም ዜጋታት ብሓፈሻ፣ ነፍሰ ጾራት ድማ ብኣጋ ረድኤት ክረኽቡን ካብ ሃልኪ ጉልበትን ገንዘብን ክድሕኑን መስተርሆት ፈጢሩ ከም ዘሎ ነርስ ኣስራት ኣሚነ ገሊጹ። ሓላፊ ምምሕዳር ሆስፒታል ኣፍዓበት ኣቶ ኣልኣሚን መሓመድ ዓሊ ብዛዕባ ምጅማር ኣገልግሎት መጥባሕቲ ነበርቲ ንኡስ ዞባ ኣፍዓበትን ኣብቲ ከባቢ ዝርከባ ካልኦት ንኡሳን ዞባታትን ክረኽብዎ ኣብ ዝጸንሑ ኣገልግሎት ጥዕና ነጥበ መቐይሮ ምዃኑ ብምግላጽ፣ ራሕቂ ዓድታትን ዘይምቹእነት ጽርግያን ኣብ ግምት ብምእታው፣ ብፍላይ ነፍሰ ጾራት ኣገዳስነቱ ዕዙዝ ከም ዝኾነ ብተወሳኺ ኣረዲኡ። ኣብ ንኡስ ዞባ ማይምነ ኣብ መጋበያታት ሓውሲ ከተማ ማይምነን ማይ ጎርዞን ምርጫታት ደያኑ ኮማዊ ኣብያተ ፍርድን ሽማግለታት ዕርቅን ካብ 22 ጥሪ ጀሚሩ ተኻይዱ። ኣብቲ ብልዑል ተሳትፎ ህዝቢ ዝተኻየደ ምርጫ ኣብ ማይ ጎርዞ ሰለስተ፣ ኣብ ሓውሲ ከተማ ማይምነ ድማ ሓሙሽተ ደያኑን ሽማግለታት ዕርቅን ከም ዝተመርጹ ወኪል ኤሪና ሓቢሩ። ኣብቲ ኣጋጣሚ ኣካያዲ ስራሕ ምምሕዳር ንኡስ ዞባ ማይምነ ኣቶ ኪዳነ ፍሩይ፣ ዕላማ እቲ ምርጫ ህዝቢ ባዕሉ ብዝመረጾም ደያኑን ሽማግለታት ኣብ ዕርቂ ዝተመርኮሰ ኣገልግሎት ፍትሒ ብቐረባ ክረክብ ምዃኑ ብምግላጽ፣ ህዝቢ ነቶም ዝተመርጹ ክተሓባበሮም ኣዘኻኺሩ። ሓሙሽተ ወነንቲ ኒውክለሳዊ ጽዋር ዝኾና ሃገራት ማለት ቻይና፣ ሩስያ፣ ፈረንሳ፣ ብሪጣንያን ኣሜሪካን ኣህጉራዊ ጸጥታዊ ብድሆታት ንምምካት ክሰርሓ ምዃነን ተረዳዲአን። እተን ሃገራት ኣብዚ መረዳእታ እዚ ክበጽሓ ዝኸኣላ ካብ 30 ክሳብ 31 ጥሪ ኣብ ከተማ ቤጂንግ ቻይና ተጋቢአን ኣብ ዘለዋሉ እዋን እዩ። ሓሙሽቲአን ሃገራት ብሰንኪ ዋንነት ኒውክለሳዊ ጽዋር ተፈጢሩ ንዘሎ ኣህጉራዊ ስግኣት ንምግታእ ብሓባር ከም ዝሰርሓ ገሊጸን ኣለዋ። እዚ ዝግለጽ ዘሎ ሩስያን ኣሜሪካን ቅድሚ 30 ዓመታት ኣብ ዝኸተመኦ ውዕል ኣብ ዘይተቓደዋሉ እዋን እዩ። ኢራን ትማሊ ብዓይነቱ ሓደሽቲ ጽዋር ንምርኢት ኣቕሪባ። ኣብዚ ኣብ ከተማ ጣህራን ዝቐረበ ምርኢት ኣብ ሰዓት ክሳብ 2000 ኪሎ ሜተር እናተወንጨፋ ብዘይ ምቁራጽ ን24 ሰዓታት ዝበራ ሰብ ኣልቦ ነፈርቲ ከም ዝተሳተፋ ኢራን ሓቢራ። እተን ነፈርቲ ኣብ ውግእ፣ ስለያን ካልእ ንጥፈታትን ከም ዝዋፈራ ሰብ መዚ ምክልኻል ኢራን ብተወሳኺ ገሊጾም። ብዘይካዚ ኣብቲ ኣጋጣሚ ልዕሊ 1000 ኪሎ ሜተር ዝውንጨፍን ዕላምኡ ብልክዕ ናይ ምውቃዕ ልዑል ብቕዓት ዘለዎን ሚሳይል ንምርኢት ከም ዝቐረበ ማዕከናት ዜና ኢራን ብተወሳኺ ገሊጸን። ምምዕባል ናይዚ ዘመናዊ ጽዋር ኣካል ናይቲ ወተሃደራዊ ዓቕማ ንምጉልባት ተካይዶ ዘላ ጻዕሪ ምዃኑ ወተሃደራውያን ክኢላታት ኢራን ይሕብሩ። ኢራን ኣብ ምድንፋዕ ወተሃደራዊ ዓቕማ እወታዊ ተራ ክትጻወት እትኽእል ሳተላይት ክትውንጭፍ መደብ ከም ዘለዋ ክትገልጽ ጸኒሓ እያ። ላዕለዋይ ቤት ፍርዲ ቬንዙዋላ ባዕሉ መራሒ መሰጋገሪ መንግስቲ ቬንዙዋላ ምዃኑ ኣብ ልዕሊ ዝኣወጀ ሚስተር ኹዋን ጉዋይዶ እገዳ ኣጽዲቑ። እዚ ማለት ምኽልካል ካብ መገሻን ምድስካል ንብረቱን ገንዘቡን ዘጠቓልል እገዳ ብቐጥታ ተግባራዊ ከም ዝኾነ ዝሓበረ ላዕለዋይ ቤት ፍርዲ፣ ኣብ ልዕሊ ወቕታዊ ንጥፈታት ጉዋይዶ መርመራ ክካየድ ምዃኑ እውን ኣፍሊጡ ኣሎ። ነቲ እገዳ ዝኾነነት ኣሜሪካ ዝርዝሩ ዘይገለጸቶ ናይ መልሰ ግብሪ ስጉምቲ ከም እትወስድ ኣጠንቂቓ ኣላ። ንሚስተር ኹዋን ጉዋይዶ ደገፋ ትህብ ዘላ ኣሜሪካ፣ ቅድሚ ራብዕቲ ኣብ ልዕሊ ሃገራዊ ኩባንያ ነዳዲ ቬንዙዋላ እገዳ ከም ዘንበረት ዝፍለጥ እዩ። ዕላማ እቲ እገዳ ናብ መንግስቲ ፕረዚደንት ኒኮላስ ማዱሮ ክቐንዕ ከም ዝጸንሐ ዝገለጸቶ ጸጋታት ንምዕጋት ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ። ኣብ ቬንዙዋላ ዝግበር ግዳማዊ ምትእትታው ክትቃወም ዝጸንሐት ሩስያ ብወገና፣ ነዚ ኣብ ልዕሊ ኩባንያታት ሃገር ዝጸደቐ እገዳ ዘይሕጋዊ ክትብል ኮኒናቶ ኣላ። ቻይና፣ ቱርክን ኢራንን ዝርከበን ሃገራት እውን ኣብ ውሽጣዊ ጉዳያት ቬንዙዋላ ዝግበር ምትእትታው ይቃወማ ከም ዘለዋ ንምፍላጥ ተኻኢሉ ኣሎ። እዚ ኣብ ቬንዙዋላ ተፈጢሩ ዘሎ ሓድሽ ፖለቲካዊ ቅልውላው ንማሕበረ ቁጠባዊ ህይወት ህዝቢ ቬንዙዋላ መሊሱ ኣጋዲድዎ ከም ዘሎ ናይ ቀረባ ተዓዘብቲ ይገልጹ። ቻይና ኣብዚ ዓመት እዚ ብርክት ዝበላ ሳተላይት ዝስከማ 50 መንኮርኮር ናብ ጠፈር ክትውንጭፍ ምዃና ሓቢራ። እተን መንኮራኹር ኣብ ወተሃደራዊ፣ ጸጥታዊ፣ ቁጠባዊ፣ ኣከባብያውን ምርምራውን መዳያት ዝነጥፋ ምዃነን ማእከል ምርምር ጠፈር ቻይና ኣፍሊጡ ኣሎ። ክሳብ 2030 ንጠፈራዊ ምርምር ክትዕብልሎ ትሰርሕ ዘላ ቻይና፣ ኣብ 2018 ክሳብቲ ዝረሓቐን ዝጸልመተን ክፋል ወርሒ ዝበጽሕ ተልእኾ ሳተላይት ከም ዘካየደት ጸብጻባት ይገልጹ። ኣብ ዝሓለፈ ዓመት ብደረጃ ዓለም ካብ ዝተወንጨፋ 461 መንኮራኹር፣ እተን 39 ናይ ቻይና ምዃነን ተሓቢሩ ኣሎ። ኣብ ማእከላይን ምዕራባውን ኣሜሪካ ተኸሲቱ ዘሎ በረድ ዝዓብለሎ ብርቱዕ ቀዝሒ ሰባት ይሞቱ ከም ዘለዉ ተገሊጹ። በዚ ኣብ ውሽጢ ዝሓለፈ ርብዒ ዘበን ካብ ዝተራእየ ዝበርትዐ ምዃኑ ዝተገልጸ ኩነታት ኣየር፣ ሓያሎ ኣብ ትሕቲ ሕክምና ተዓቒቦም ብምህላዎም፣ እቲ ኩነታት ክብእስ ከም ዝኽእል ይግለጽ ብምህላውን፣ ቁጽሪ ምዉታት ክውስኽ ተኽእሎ ከም ዘሎ ክኢላታት ሜትሮሎጂ ሓቢሮም። ብሰንኪ እቲ ቀዝሒ በረድን ኣብ ብርክት ዝበላ ክፍላት ሃገር ኣሜሪካ ህጹጽ ናይ እዋን ሓደጋ ድንጋጌ ተኣዊጁ ኣሎ። ኣብ ገለ ከባቢታት ኣሜሪካ መጠን ዛሕሊ 60 ዲግሪ ሴንቲግሬድ ትሕቲ ዜሮ ወሪዱ ከም ዘሎ፣ እዚ ድማ ኣብ ታሪኽ እታ ሃገር እቲ ዝኸፍአ ቀዝሒ ምዃኑ ጸብጻባት ሓቢሮም። ጠንቂ ናይዚ ንህይወት ሰብ ኣብ ሓደጋ ዘእቱ ዘሎ ኩነታት ኣየር ክሊማዊ ለውጢ ምዃኑ ክኢላታት ይገልጹ። ኣብ ካልኦት ክፍላተ ዓለም እውን ተመሳሳሊ ኩነታት ኣየር ተኸሲቱ ከም ዘሎ ይግለጽ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ምድንፋዕ ምትሕብባር ፖሊሳዊ ዕማምን ምምካት ውዱብ ገበንን ዘተኮረ ዞባዊ ዓውደ ዘተ ኣብ ኣስመራ ተኸፊቱ። ሆስፒታል ኣፍዓበት ኣገልግሎት መጥባሕቲ ክህብ ጀሚሩ። ኣብ ንኡስ ዞባ ማይ ምነ ምርጫታት ደያኑ፣ ኮማዊ ኣብያተ ፍርድን ሽማግለታት ዕርቅን ተኻይዱ። ሓሙሽተ ወነንቲ ኒውክለሳዊ ጽዋር ዝኾና ሃገራት ጸጥታዊ ብድሆታት ንምምካት ብሓባር ክሰርሓ ተረዳዲአን። ኢራን በብዓይነቱ ሓደሽቲ ጽዋር ንምርኢት ኣቕሪባ። ላዕለዋይ ቤት ፍርዲ ቬኔዙዋላ ኣብ ልዕሊ ሹዋን ጉዋይዶ እገዳ ኣጽዲቑ። ኣብ ኣሜሪካ ተኸሲቱ ብዘሎ ብርቱዕ ቀዝሒ ብውሕዱ ሓሙሽተ ሰባት ሞይቶም። ዜና በዚ ይፍጸም።